በዓል ጎቤን ሽኖየን ስርዓት ባህላዊ ህዝቢ ኦሮሞ ብዝሓለው መልክዑ ክኽበር ይግባእ ክብሉ አባጋዳታት ኦሮሚያ መልእኽቲ መሓላሊፎም። ካብ ዜና ወፃኢ ዶናልድ ትራምፕ ምስ ቭላድሚር ፑቲን ኣብ አላስካ ብዝገበርዎ ዝርርብ ዋላ እኳ ስምምዕ እንተዘይተገብረ ለውጢ ግን ከም ዘሎ ገሊጾም። سلام طعنا بلي زخوركم تملكتنا كمي تعلو لكع ساعات 9 خوينو بغت تناكم زم حلف زينا حزنا مزينا لنا زيناتات اندامرحكم ساكم صنه انا ابراهيم فسام فلما حضر زيناتاتناكم كبل ኢትዮጵያ በየማነ ጸጋም እናት ሃነጸት ዝረአን ዝጭበጥን ለውጥ ተምጽ ምህላዋ ቀዳማይ ሚኒስትር አብይ አህመድ ተዛሪቦም ቶም ቀዳማይ ሚኒስትር አበ ከተማ አርባ ምንጭ ይካይዱ አበ ዘለው ስርዓት ልምዓትን ፕሮጀክት ገበታን ወለዶን ተዓዚቦምሎ አብትዋን ዑደት አበ ዘምሓለፍዎ መልእኽቲ አርባ ምንጭ በተፈጥሮ ውቅብትያም አብታ ከተማ ዘለው ስርዓቲ አበ ቀረባ ከም ዝተዓዘብናዮ ሕዚ ድማ ፕሮጀክት ገበታን ወለዶ ርኢና ኣለና ኢሎም እዚ ስራሕ ዓብይ ብምዃኑ አርባ ምንጭ ዓበይቲ ጉባኤታት ከተተኣናግድ ዘኽእላዩ ኢሎም ናብ ጫካ አርባ ምንጭ ሓደሽቲ መተዊ መንገድታት ዝተሰርሑ ምዃኖም ብምሕባር ንጎቦታት ማይን ደን ከባብን በር መባፅሕ ከም ዝኾኑ እውን ርኢና ኢሎም እዚ ዕብየት ብሓበራዊ ጻዕርታት ዓበይቲ ነገራት ከም ንዕውት ዘርኢ ግልጽ ምልክት ይክብሉ ድማ ገሊጾም እዮም ሚኒስትር ቱሪዝም ሰላማዊት ካሳ ምስ ዋና ጸሐፊ ትካል ቱሪዝም ሕብራት መንግስታት ሼይካ አል ኑዌይስ በሓባር ምስራሕ በዝካሎም ጉዳያት ሂቦም ተዛትዮም እቲ ዘተ ኢትዮጵያ ቀዳምነት ትኹረት ቱሪዝም አንፈታት አበ ግምት ብዘእተው መልክዑ ምስቲ ትካል ክሰርሖም ኣብ ዘኽእል ዓውድታት ምትሕባር ጠመተ ዝገበረ ምዃኑ ተነ ሚኒስትር ንፋና ዲጂታል ተዛሪበንየን በዚውን ዓቅሚ መጎልበቲ ስልጠናታትን ኮንፈረንስ ቱሪዝምን ንምዕባይ አበ ዝካለሎም ጉዳያት በመርበብ ሓበሬታ ምስ ዋና ጸሐፊ ምዝታይን ሓቢረን ከምኡውን አበ ቀረባ እዋን ዕላዊ ዝተገብረ ቪዚት ኢትዮጵያ ዝብል መተግበር አብ ሓዊሱም አማራጭታት ዲጂታል ምጥቃም አበ ዝካለሎም ጉዳያት ዘተምክያዱ ገሊጸን ፓርቲ ብልጽግና ንህንጸት ሃገረ መንግስቲ ሰረት ዝኸውን ሓቋፊ ባህሊ ምትሕባር ፖለቲካ እናሃነጸ ምዃኑ አበ መበል 12 ጉባኤ ውድብ ፖለቲካ አፍሪካ ብተሞክሮነት ከም ዝቐርብ ሓላፊ ዘፈር ርክብ ህዝብን ዓለም ለኸ ርክብን ፓርቲ ብልጽግና ብቂላ ሁሪሳ ገሊጾምሎም ዶክተር ብቂላ ሁሪሳ አበ ጋና ከተማ አክራ ካብ ፖለቲካ ክሳብ ብልጽግና ኣብ ትሕቲ ዝብል መሪ ሓሳብ ዝተሳለጠ መበል 12 ጉባኤ ውድባት ፖለቲካ አፍሪካ አመልክቶም ምስ ኢዚአ ጻንሒት ገይሮም አበ ዝነበረ ጻንሒት ድማ ምክትል ፕሬዝዳንት ፓርቲ ብልጽግና አደም ፋራህ ፓርቲ ብልጽግና ካብ ምስረታ ጀሚሩ ዘመዝገቦም ፖለቲካዊ ቁጠባውን ማሕበራውን ዕውታት ለውጥታት ከም ተመክሮ ኣብቲ ጉባኤ ከም ዘቕረቡ ተዛሪቦም እዮም እቲ ፓርቲ ንህንጸት ሃገረ መንግስቲ ቁልፊ ሰረት ዝኸውን ሓበራዊ ተረኽ እናነጸ ከም ዝርከብ ምግላጾም እውን ጸሪሖም ብኣተሓሳስባ መደመር ብምምራሕ ሃገር በሓባር ናይ ምሽጋር ዕውት ጉዕዞ ንአፍሪካውያን ዓብይ ትምህርቲ ከም ዝኸውን ምግላጾም ተሓቢሩ በዓል ጎቤን ሽኖየን ስርዓት ባህላዊ ህዝቢ ኦሮሞ ብዝሓለወ መልክዑ ክኽበር ይግባእ ክብሉ አባ ገዳታት ኦሮሚያ መልእኽቲ አመሓላሊፎም ኦሮሞ ካብ መወዳእታ ወርሒ ነሓሰ ሒዙ ክሳብ መስከረም ዝናብ እናነከ ዝመጸሉ ወቅቲ ብምዃኑ ምስ ተፈጥሮን ተቃያሪ ወቅትን ተታሒዙ ዘለዎ ርክብ ዘርእየሉ ዝተፈላለዩ በዓላት ዘኽብረሉ እዋን እዩ ካብ መንጎ እዚኣቶም ድማ በዓል ሽኖየን ጎቤን ካብ መወዳእታ ጳጉሜን ክሳብ መስቀል ዝኽበር እንትኸውን ዕድሚኦም ካብ 10 ክሳብ 25 ዝርከባ ኣዋልድን መናእሰይ ኣወዳትን ኦሮሞም ተኣኻኺቦም ዘኽብርዎ በዓል እዩ ነቲ በዓል መልኪቶም መግለጺ ዝሃቡ ኣባ ገዳታት ኦሮሞ እቲ በዓል ሓድነት
ፍቅርን ምክባርን ብዘርኢ ነባር ባህላዊ ጸጋታት ንመጻኢ ወለዶ ዝመሓላለፍሉን ክኸውን ስርዓቱ ብዝሓለወ መልክዑ ክኽበር መልእኽቶም ኣመሓላሊፎም ኣብ ክልል ዓፋር 2.8 ሚልዮን ዓመት ዕድመ ዘቑፀረ ቅሪተ ኣካል አውስትራሎፒቴከስ ምርካቡ ኢትዮጵያ መቦቀል ወዲ ሰብ ምዃና ዳግም ዘረጋገፀ ምዃኑ ቢሮ ቱሪዝም ዓፋር ኣፍሊጡሎም ዳይሬክተር ሓለዋ ሓድግን ቱሪዝም ነቲ ቢሮ መሐመድ ሓሰን ምድሪ ዓፋር ቅድሚ ሕዚ ዝተፈላለዩ ቅሪተ ኣካላት ዝተረኸብሉ ቦታ ምዃኑ ብምሕባር ብመዳይዚ ልዑል ፍሰት ቱሪስት ከም ዝተረኸበ ሓቢሮም እዮም ሓዱሽ ዝተረኸበ ቅሪተ ኣካል ዘፈር ቱሪዝም እቲ ክልል ንምዕባይ ዓብዪ ዓቕሚ ዝፈጥር ይውን ኢሎም ኣብ ክልል ዓፋር ወረዳ ሚሌ ፍሉይ ሽሙ ሌዲ ጋራሩ ኣብ ዝተባሃለ ቦታ ዝተረኸበ ቅሪተ ኣካል ኢትዮጵያ ዳግም መቦቀል ወዲ ሰብ ምዃና ዘረጋገፀ ከም ዝኾነ ኣይተ መሐመድ ሓሰን ገሊፆም መንግስቲ እቲ ክልል ምስ በዓል መዚ ሓድጊ ኢትዮጵያ ብሓባር ብምዃን ኣብቲ ክልል ዓብዪ ሙዝየም ንምህናፅ ናብ ስራሕ ከም ዝተኣተወ እውን ሓቢሮም ኣለዎም ካቢኔ ምምሕዳር ከተማ አዲስ አበባ 50 ዓመት ቀዳማይ ስሩዕ ኣኼብኡ ዘካየደ እንትኸውን ኣብ ዝተፈላለዩ ኣጀንዳታት ብምዝታይ ውሳነ ኣመሓላሊፉሎም ብመሰረት እዚ ቀዳማይ ኣብ ኣተጋብራ መጽናዕቲ ርእስኻ ብምኻል ዝለምዕ ቦታ ንኡሽተይ ስፍሓትን ፊት ንፊት ምስልን ንውሓት ብምዝታይ ዕቤት ከተማ ተሓሳቢ ዝገበረት ተገባብራ ምቹው ብዝገበረ ዝቐረበ መጽናዕቲ ረብሕኡ ዕዙዝ ብምዃኑ ውሳነ ኣመሓላሊፉሎም ካልኣይ በዓል መዚ ምሕደራ ብልምዓት ኮሪደር ዝለምዑ ዝተፈላለዩ መሰረተ ልምዓታትን ልምዓት ወሰን ሩባን ንምጥያሽ ኣብ ዝቐረበ ረቂቕ ደንቢ ብምዝታይ ናይ ምምሕዳር ኣገልግሎት ምሃብ ምሕላውን ምትሕባርን ናይ ምውዳድ ሓላፍነት ክህልዎ ተገይሩ ክጣየሽ ወሲኑሎም ሳልሳይ ምሕደራ ትሕዝቶ መሬት ከተማ አዲስ አበባ ግቡእነት ዘለዎ ኣካል እንተይፈቐደ ዝተተሓዙ ትሕዝቶታት ኣገልግሎት ናይ ምሃብ ግዜ ንምንውሕን ኣብ ካልኦት ጉዳያትን ኣብ ዝቐረበ ውሳነ ሓሳብ ብምዝታይ ውሳነ ከም ዘመሓላለፈ ቢሮ ኮሚኒኬሽን እቲ ምምሕዳር ኣፍሊጡሎም ኣብ ከተማ አዲስ አበባ ዝርከባ ተሽከርከርቲ ህዝባዊ መጓዓዝያ ካብ 2018 ዓመተ ምህረት ጀሚሩ ናብ ስርዓት ዲጂታል ክፍሊት ከኣትዋ ምዃነን ተገሊጹሎም ምክትል ሓላፊ ዘፈር ኦፕሬሽን እቲ ቢሮ ዳኛቸው ሽፈራው አዲስ አበባ ካብ ወረቐት ዝፀረየ ግልጋሎት ንምህናፅ ኣብ ጉዕዞ ስማርት ሲቲ ኣብ ትርከበሉ እዋን ከም ምዃኑ መጠን እቲ ዓውዲ ንምዝማን ዘኽእሉ ዝተፈላለዩ ዲጂታል ኣሰራርሓታት ጀሚሩ ኣሎ ኢሎም እቲ ቢሮ ብቴክኖሎጂ ስርዓት መጓዓዝያ ናይ ምዝማን ስራሕቲ ኣብ ከተማ ቬሎ ሲቲ ኣብ ኣውቶቡሳት ምጅማሩ ብምሕባር እተን ትካላት ብዝተፈላለዩ ዲጂታላዊ ኣማራፅታት ሒዘን ግልጋሎት ሂባ ከም ዘለዋ ተዛሪቦም ካብ 2018 ዓመተ ምህረት ጀሚሩ ብዝሃ ትራንስፖርት ዝህቡ ኣውቶቡሳት ከተማ ሓዊሱ ኣብ አዲስ አበባ ግልጋሎት ትራንስፖርት ዝህባ መብዛሕትአን ተሽከርከርቲ ናብ ዲጂታል ክፍሊት ከም ዝኣትዋ ግልጋሎት ዜና ኢትዮጵያ ጸብጺቡሎም بزرزر نبز حزناي زينان تنحلف دما قدامي منستر أبي أحمد حفشاوي منقسقاس لمعات كتما حواسا زتبابع مخانو ام قليصم زلوم مصوب حدا ماخل أقلقلوت كتما حواسا أب زغلطولو كل تعواره كم زازم دما تزاريبوم بريو برهانان قدامي منستر أبي أحمد أبي كلل سيداما أبزنبروم صانحيت بارك إندستري حواسا زركبو أفريتي مفلفل حيلي صحاي زتعذبو خوينوم زتبابع معبالة كم زتملكتو أبرهم يوم كالاي زوريا لمعات كوريدر كتما حواسا زلو كيدي فتاصما كم زتعذبون تزاريبوم يوم أبي كلل سيداما أبوهبا منغستي سلوطن زبناون نمكبار مسوب حدا مأخل أقلقلوت هنسأتو النات سالتا كم زركبون حبيروم የሐዋሳ ቆይታችን የጀመርናቸው ጉዳዮች ምን ላይ እንዳሉ ለማየት ነው። አንደኛው
ናይ ሐዋሳ ጻንሒትና ዝጀመርናዮም ጻንሒት ዝበጽሑሉ ብርኪ ንምርኣዩ ቀዳማይ ምንቅስቓሴ ኢንዱስትሪ ምስ ምፍራይ ሶላር ተታሒዙ ዘምጻእናዮም ሰባት ኣበይ ከም ዝበጽሑ ንምርኣይ እዩ። ተወሰኽቲ ዝስርሑ ክሳብ መስከረም ጥቅምቲ ሕዳር ዝውድኡ ኣለዉ። ንዕኦም ተዓዚብና ኢና። ኣጀማምራቲ ኢንዱስትሪ ተስፋ ዝህብ ኮይኑ እዩ ረኺበዮ። ቅድሚ ሕዚ ቀዳማይ ዙርያ ኮሪደር ከተማ ሐዋሳ ኣመሪቕና ነርና። ጽቡቕ ስራሕ ነይሩ። እቲ ካልኣይ ዙርያ መብዛሕትኡ ኣብ ስራሕቲ መንገዲ ዝጠመተ እዩ። ከምቲ ዝረኣኹምዎ ኣይተወደአን፣ ግን ጽቡቕ ጅማሮ እዩ ዘለዎ። ዝመዓራረዩ ነገራት ንምርኣይ ዕድል ረኺብና ኢና። ኣብ ሐዋሳ ዝረአናዮ ህዝቢ ቅሬታ ዘልዕለሉ ኣዋህባ ግልጋሎት ንምምሕያሽ ብመሶብ ቨርቹዋል ኣገልግሎት ንምሃብን ብሲስተም ዝተደገፈ ስራሕን ኣብ ምንታይ ከም ዝበጽሐን ምርኣይ ፈቲና ኢና። ምናልባት ኣብ ዝቕጽል 2 ወርሒ ስራሕ ከም ዝጅምር ተስፋ ይግበር። ኣብ ከተማ ሐዋሳን ዙርያኣን ብወፍሪ ሓምለዋይ ኣሰር ዝተተኸሉ ፈልስታት ከም ዝተዓዘቡ ድሕሪ ምግላጾም ሽፋን ደኒ እቲ ከባቢ ዝሓሸ ለውጢ ከም ዝተረኸበ እውን ኣረዲኦም ኣለዉ። አምስተኛው የግሪን ሌጋሲ ጉዳይ ነው። በታቦር ተራራ 2-3 ጊዜ ተክለናል። እቲ ሓምሻይ ጉዳይ ሓምለዋይ ኣሰር እዩ። ኣብ ጎቦ ታቦር ቅድሚ ሕዚ ዝተኸልናዮ ዓብዩ እዩ። ነዚ ጎቦዚ ብኣግራብ ንምሽፋን ትንፋስታ ከተማ ክኸውን መዘናግዒ ክኸውን ነዚ ቦታ እዚ ምልዋጥ ኣድላይ ኢልና ስለ ዝኣመንና ኣብ ሐዋሳ ታቦር 2-3 ዓመት ጽቡቕ ስራሕ ተሰሪሑ እዩ። ዝተኸልናዮም ዓብዮም እዮም። ሎሚ ዝተኸልናዮም እውን ከዓብዩ እዮም። ሐዋሳ ሓምለዋይ እናለበሰትን ካብቲ ዝነበራ ጸባይ ኣየር ዝሐሸ ነገር ይርአ ኣሎ። ከም መብርሂ ቀዳማይ ሚኒስትር አብይ አሕመድ ኣብ ከተማ ሐዋሳ ዝሳለጡ ዘለዉ ስራሕቲ ልምዓት ተስፋ ወሃብቲኦም ኣብታ ከተማ ዝካየዱ ኩለ መዳያዊ ስራሕቲ ልምዓት ብዝተዋዳደ ጻዕሪ መንግስቲ ህዝብን ዝፍጸሙን ዝዕወቱን ብምዃኖም ቀጻላይ ዕዮ ገዛ ብምትግባር ካልኦት ሓደሽቲ ሰብ ሃብቲ ኣብ ኢንቨስትመንት ከተማ ሐዋሳ ንኽሳተፉ ዘይተቋረጸ ጻዕሪ ይሓትት ዝብል መልእኽቲ እውን ኣመሓላሊፎም። እቶም ቀዳማይ ሚኒስትር ኣብ ክልል ሲዳማ ዝነበሮም ጻንሒት ድሕሪ ምውዳእ ናብ ከተማ ኣርባ ምንጭ ኣምሪሖም ኣብታ ከተማን ዙርያኣን ዘለው ዝተፈላለዩ ስራሕትታት ልምዓት ተዓዚቦም እዮም። ናብ ዜና ወጻኢ እንትንሰግር ድማ ፕሬዚዳንት ኣሜሪካ ዶናልድ ትራምፕ ምስ ፕሬዚዳንት ሩስያ ቭላድሚር ፑቲን ኣብ ኣላስካ ኣብ ዝገብርዎ ዝርብርብ ዋላ እኳ ስምምዕ እንተዘይተገብረ ለውጢ ግን ከም ዘሎ እዮም ገሊጾም ዘሎም። ክልቲኦም መራሕቲ ድሕሪ ዘካይድዎ ናይ 3 ሰዓታት ዝርርብ ናይ ሓባር ጋዜጣዊ መግለጺ ደኣ ይሃቡ እምበር ካብ ጋዜጠኛታት ንዝቐረብሎም ሕቶታት ግን ክምልሱ ፍቃደኛታት ኣይነበሩን። ፑቲን ነቲ ኣብ ዩክሬን ዝካየድ ዘሎ ኩናት ከብቅዕ ልዑል ድሌት ከም ዘለዎም እኳ እንተገለጹ ተወሳኺ ዝርዝር ሓበሬታ ግና ኣይሃቡን ዘሎም። ትራምፕ ነቲ ኣብቲ ዝርርብ ዘይተዓደመ ፕሬዚዳንት ዩክሬን ቮሎዲሚር ዘለንስኪ ውዕል ክፍርም ጸዊዖም። ትራምፕ ሰላም ኣብ ምዕሳል መሪሕ ተራ ክጻወቱ ከም ዝደልዩ ዋላ እኳ እንተደለዩ ኣብቲ ናይ ኣላስካ ዝርርብ ግና ናብ ስምምዕ ኣይተበጽሕን ዘሎም። ፕሬዚዳንት ትራምፕ ብዛዕባ ምስ ፑቲን ዝገበርዎ ርክብ ኣመልኪቶም ምስ ፎክስ ኒውስ ኣብ ዝነበሮም ቃለ ምሕትት ምሩኻት ንምልውዋጥ ዕድል ከም ዘሎ ግና ተዛሪቦም። ክቡራት ተመልከቲ ኣብ መወዳእታ ቀንዲ ዜናታት ዝዕለተ ከዘኻኽረኩም ኢትዮጵያ ብየማነ ጸጋም እናተሃነጸት ዝረአን ዝጭበጥን ለውጢ ተምጽእ ምህላዋ ቀዳማይ ሚኒስትር አብይ አሕመድ ተዛሪቦም። በዓል ጎቤን ሽኖየን ስርዓት ባህላዊ ህዝቢ ኦሮሞ ብዝሓለወ መልክዑ ክኽበር ይግባእ ክብሉ ኣባገዳታት ኦሮሚያ መልእኽቲ መሓላሊፎም። ካብ ዜና ወጻኢ ዶናልድ ትራምፕ ምስ ቭላድሚር ፑቲን ኣብ ኣላስካ ብዝገበርዎ ዝርርብ ዋላ እኳ ስምምዕ እንተዘይተገብረ ለውጢ ግን ከም ዘሎ ገሊጾም። ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን። ሰላም